መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ቅድሚ ሕጂ ኣምፅአ ነይረ ክልተ መንእሰያት ብዘይናተን በደል ተኣሲረን ኣብ ቱርኪ ን60 ዓመት ተፈሪደን፣ ብሰንኪ ንሰብ ክሕግዛ፣ ንሓደ መሓዝአን ክሕግዛ ዝደለያ ዘይፈልጦ ኣቑሑት ስለ ዝተማልኣ፣ እዚ ከዓኒ ኣብ ጠንቂ እትይወን ማለት እዩ። እቲ ኣቑሑት እሱ ተማልኣለይ ዝበለን ከዓ ሄሮኢን እዩ ነይሩ ማለት እዩ፣ 10 ኪሎ። ሓንቲ ቪድዮ ኣላ፣ እሳ ረኣይዋ፣ ኣብዚ ኮመንት ክሓድገልኩም ክፍትን እየ። ተወሳኺ ነዚ ኢንፎርሜሽን ከዓ እንታይ ክብለኩም ይደሊ፣ ሓደ ኣገባብ ዝጥቀሙሉ ከዓ እንታይ እዩ? ዓበይቲ ሰባት ንዓኻ ከም ዝሓቱኻ ኣብ ኤርፖርት ሓገዝ ኣድልየና ኣሎ፣ በጃኻ እባ እዚኣ ሓግዘኒ፣ እዚኣ ሻንጣ ክሕዛ ኢሎም፣ ንሓፂር ግዜ ናብ ጌት ኣካይደኒ ኢሎም ይሓቱኻ ማለት እዩ። ሓደ ወይ ድማ ሓንሳብ ናብ ሽቓቕ ክኸይድ ኣለኒ እሞ ወይ ናብ ሬስቶራንት ክኸይድ ኣለኒ፣ በጃኻ እዚኣ ሒዝካለይ ፅናሕ እሞ ኣብዚኣ ተፀበየኒ ይብሉኻ። እስኻ ከዓ ትትንክፎ ትቑሑት ማለት እዩ። ወይ ድማ ብጠቕላላ ከቢድንስኒ በጃኻ ሓግዘኒ ኢኻ። ካልእ ኣገባብ ከዓኒ ኣቑሑተይ በዚሑስኒ እዚኣ ንእሽተይ ኣቕሓ ኣብ ናትካ ሻንጣ ግበረለይ፣ ናብዝን ናብዝን ቦታ ዲኻ ትኸይድ ኢሎም ከዓኒ ይሓቱኻ። ብዙሕ ግዜ እቲ ኣገባብ ከዓ እንታይ እዩ? ከምዚ ሓገዝ ከም ዘድልዮም ዓበይቲ ስለ ዝኾኑ ከዓ ክተኽብሮም ትደሊ ንስኻ፣ መሳኪን ኢልካ፣ ሰብ ዘይብሎም ኢልካ እስኻ ክትሕግዞም ትደሊ ከም መንእሰይ፣ ወይ ድማ ኮንፊውስድ ኮይኖም፣ ከምዚ ስትረስድ ኮይኖም፣ በጃኻ እባ እዚ ቀልጢፍካ ከምዚ ግበረለይ ከይሓሰብካ፣ ሽዑ እስኻ ከዓኒ እቲ ኣተዓባብያኻ ድዩ ወይ ድንጋፀ ስለ ዝስምዓካ ክትሕግዞም ትደሊ። እዚ ግን ንዓኻ ጠንቂ ክኾነካ ክእል እዩ። እንድሕር ንሳቶም ተረኺቦም እቲ ቁሑት ሒዞሞ ናቶም ስለ ዝኾነ መሊስካ መሊስካሎም፣ ሽዑኡ ኣብቲኣ ዝተሓተቱላ ካብቲኦም ፖሊስ ኣብቲ ኤርፖርት ማለት እዩ፣ እዚ ደኣኒ ምሳይ ኣሎ ሓደ ቆልዓ ናቱ እዩ ክብሉ ይኽእሉ እዮም። እዚ ምሳይ ይገይሽ ኣሎ፣ እዚ እዩ ዝሕግዝ፣ ንዑ ኢለ እየ ኣቑሑት ሒዘ ዘለኹ፣ ከምዚ ናቶም ዘይኮነ ናባኻ ከፀግዕዎ ይኽእሉ እዮም። ኣብቲኣ ግዜ እቲኣ እቲኦም ኦፊሻል፣ እቲኦም ፖሊስ ጠጠው ዘብልዎም ኣብቲ ኤርፖርት ማለት እዩ። ስለዚ ኣብ ከምዚ ክንጥንቀቕ ኣለና። ሓገዝ ፅቡቕ እንድዩ፣ ግን ኣብዚ እዋን እዚ ብከምዚ ኣገባብ ስለ እቲ ከም ትሪክ ስለ ዝጥቀምሉ ኣብ ዘይከውን ጉዳይ ከይኣትኻ ዝኾነ ሻንጣ ዘይናትካ ዘይምትንካፍ ሕሸካ ድማ ከዓኒ እዚ ተማልኣለይ ኣብ ናትካ ሻንጣ ዝበለካ ሰብ ከዓ ዘይምማላእ ይሕሸካ። ይፈልጥ እየ፣ ኣባና ልሙድ እዩ። ብሕልፊ ናብ ዓዲ ክንከይድ ከለና እዝን እዝን ተማልኣለይ ከም ዝብለካ ሰብ እሱ ካልእ ጉዳይ እዩ። ብርከ እሱ ከዓ ክትፈትሽካ ኣብ ሻንጣኻ እንድሕር እቲኻዮ እዚ ካልእ ኣርእስቲ እዩ። ማለት ነንሕድሕድና ንተሓጋገዝ ኢና። ንዘይትፈልጦ ግን፣ ረኺብካዮ ዘይትፈልጥ ድማ ከዓ ዘይትፈልጦ ኣቑሑት ዘይምትንካፍ ሕሸካ። ብርከ ኣብቲኣ ግዜ እቲኣ እዚ ቆልዓ እዩ ምሳይ ዝገይሽ ክብሉ ከለዉ እንታይ ዝፍፀም? እቲ ናትካ ዓሸራ ኣብቲ ኣቑሑት ይደልይዎ። ናትካ ከም ዝኾነ ከዓ እቲ ፖሊስ ዝፈልጦ። ብርከ እቲ ዓሸራ ናትካ ከዓ ናይ ግድን ኣብኡ ክረኽብዎ እዮም። ንግዚኡ ዲኻ ሓንሳብ ሒዝካሉ፣ ናብቲ ጌት ዲኻ ኣካይድካዮ ንዑ ሒዝካ፣ ወይ ድማ ኣብ ሻንጣኻ እንድሕር ተረኺቡ ከዓ ሶቪዞ ናትካ ሻንጣ እዩ። ኤኒወይ፣ ከምኡ ከዓ እንድሕር ንሓፂር ግዜ ሒዝካዮ ከማን ማለት እዩ። ስለዚ እቲ ዓሸራ ናትካ እንድሕር ተረኺቡ ሓደ ክትብል ኣይትኽእልን ኢኻ። ኣይናተይን እዩ ክትብል ወላ ሓደ ፕሩፍ የብልካን። ኣብ ዘይትፈልጦ ዓዲ ኣብ ቤት ማእሰርቲ ክትኣቱ ትኽእል ኢኻ። ብርከ ኣብ ከምኡ እዚ ጉዳይ ኣብ መዓስ እዮም ዝጥቀምሉ ብዙሕ ግዜ፣ እዚ ሄሮኢን ድዩ ኮካኢን ድዩ ወይ ድማ ዝኾነ ኢሊግል ኣቑሑት እንድሕር ክግዕዙ ደልዮም ካብ ሓደ ዓዲ ናብ ሓደ ዓዲ ከሳግርዎ እንድሕር ደልዮም ንሓደ ዘይፈልጥ ሰብ ኣብቲ መንጎ የእትውዎ። ከምዚ ብሓገዝ ምኽንያት ገይሮም እስኻ ሽዑኡ እንተተረኺቦም ንዓኻ ከፀግዑልካ መታን ማለት እዩ። ስለዚ ብጣዕሚ እዩ ዘሰንብድ እቲ ሓሳብ ንባዕሉ። ብዙሕ ግዜ ከዓ ዓበይቲ ሰባት፣ ከምኡ ዘይትጥርጥሮም ንኸምኦም እዮም ከዓ ዝልእኹልካ፣ ኮነ ኢሎም። ብርከ ዓብ ሰብ እንድሕር ርኢኻ ከዓኒ ብተፈጥራዊ መገዲ ክትሕግዞስ ደስ እዩ ዝብለካ። ንኽብረት ኢልካ፣ እቲ ኣተዓባብያ ናትና ከዓኒ ብዝያዳ ኣብ ከምኡ ጠባይ ኣለና መብዛሕትና ወይ ኩላትና ክትብል ትኽእል ኢኻ። ከምኡ ከዓኒ ኣብ ካልእ ቪድዮ ዝገለጽክዋ ሓንቲ ኣጋባብ ዘላ፣ ብዙሕ ግዜ ኣብ ቆለውዕ እዮም ዝጥቀምሉ። እዚ ግን ኣብ ንኣሽቱ ክትብል ትኽእል ኢኻ፣ ወይ ንኣሽቱ መንእሰያት። እዚ ከዓ እንታይ እዩ? መገዲ ይሓቱኻ፣ መገዲ እንዳሓተቱ፣ እዚ ኣድራሻ፣ ሽዑ እቲ ቆልዓ ከዓኒ እቲ ከባቢ እንድሕር ጽቡቕ ይፈልጦ ኮይኑ፣ ከምዚ ወዲ 10 ዓመት ድዩ ገለ ይሓትዎ፣ ወረቐት የርእይዎ። እቲ ኣብ ወረቐት ከዓ እቲኣ ኣድራሻ ዘላታ ወይ ስእሊ ዘላታ ኣብቲ ክኸድዎ ዝደለዩ ቦታ። ኣብቲ ወረቐት ግን ገለ ዘደንዝዘካ ኣሎ፣ ከምዚ ዝገለ ተተንፍሶ ማለት እዩ። እቲ ፓውደር ድዩ ወይ ጨና ድዩ፣ ብዘየገድስ ንዓኻ ከምዚ ፌንት ይገብረካ፣ ከምዚ ጽርውርው ይብለካ፣ ሃላዋትካ የጥፍኣልካ። እቲ ኣብ ወረቐት ከርእዩኻ ከለዉ ናብ ኣፍንጫኻ የንስንስዎ ማለት እዩ። ከምዚ የንቀሳቕስዋ እቲ ኣብ ወረቐት ነቲ ኣድራሻ ዘላታ። ሽዑ እቲ ቆልዓ ጽሩሩ ይብሎ። ጽሩሩ ምስ በሎ ከዓነ ሃላዋቱ ከጥፍእ ከሎ ከምዚ ናቶም ቆልዓ ገይሮም ይማልእዎ። እዚኣ ኸማን ኣብ ጀርመን ዝተፈጸመ እዩ። ቅድሚ ሕጂ ኸማን ኣብ ገለ ቪድዮ ጠቒሰ ኣለኹ። ናይ ቆለውዕ መኣስ እዮም ዝወስድዎም ወይ ከመይ እንታይ ኣገባብ ኣሎ ከምኡ፣ ብኡ ገይሮም ይጨውይዎ ማለት እዩ። ምስ ጨወይዎ ከዓ ዝተፈላለየ ምኽንያት ኣለዎም። ንምንታይ እዮም ዝጨውይዎ ዘለዉ? ብላክ ማርኬት ኣብ ኢንተርኔት ኣሎ፣ ናይ ጸሊም ዕዳጋ፣ ከምዚ ዳርክ ኢንተርኔት ዝበሃል ብውሽጢ ውሽጢ ብኢንተርኔት ገይሮም ድዮም ዝሸጥዎም፣ ወይ ናቶም ኩሊት ድዮም ዝደልይዎ፣ ወይ ንዚ ሴክሽዋሊ ድዮም ዝጥቀምሉ? ብዝተፈላለየ ምኽንያት ኣሎ። ስለምንታይ እዮም ነቲ ቆልዓ ዝወስድዎ? ብዝኾነ መገዲ ግን ክጨውይዎ እዮም ዝደልዩ ማለት እዩ። ኣብ ከምኡ፣ ካብ ሓደጋ ሓንቲ ሰበይቲ ዘውፃቶ፣ ኣብዚ ቀረባ ዓሚ እዩ ነይሩ መስለኒ፣ ዘውፃቶ ከምዚ ተረዲእዋ ካብ ርሑቕ ኣስተብሂላትሎ ሓንቲ ዓባይ ሰበይቲ ሽዑ ሽዑ ክስታይ እዚ ሓገዝ ጸዊዓ ተረዲእዋ ነቲ ቆልዓ ብዘይ ድሌቱ ክወስድዎ ከም ዝደልዩ፣ ኣድሒናቶ ክትብል ትኽእል ኢኻ። እዚ ግን ዕድል ስለ ዝገበረ እዩ እምበር መብዛሕትኡ ግዜ እቲ ሰብ ኣብ ከተማ ብጣዕሚ ቢዚ እዩ፣ ኣየስተብህለሉን እዩ ሓደ ቆልዓ ምንታይ ጠንቂ ከም ዘሎ። ስለዚ ዝኾነ ነገር ከምዚ እታት ከዓ ነቲኦም መንእሰያት ምሳና ዘለዉ ድዮም፣ ንዕብዮም ዘለና ድዩ ጥቓና ዘለዉ ኸማን ክንነግሮም ኣለና። ከሎ ግና ዝኾነ ነገር ኣብ ዘይጠንቆም ከይኣትዉ፣ ግን ንክትሕግዝ ጽቡቕ እንድዩ፣ ግን ከምዚ እታት ክትሰምዕ ከለኻ ከኣስኒ፣ ከም ዘይትቐርብ ናብ ካልእ ሰብ ዘይትፈልጦ እዩ ዝገብረካ። ስለዚ፣ ኣብ ከምኡ ከዓ ክንጥንቀቕ ኣለና። ኣብ ኩሉ ዓድታት እዩ ዘሎ እዚ ኣብዚ ምዕቡል ሃገራት እዚ። እቲ ካልእ ዝበልክኹም ከዓ መብዛሕትኡ ግዜ ኣብ ኢንተርናሽናል ኤርፖርት፣ ኣብ ዝኾነ ኤርፖርት ከጋጥመኩም ይኽእል እዩ። ኣብ ከምዚ እታት ከዓኒ፣ ምፍላጡ ኣቐዲምካ ጽቡቕ እዩ። ምንጋር ከዓኒ ምጥንቃቕ ነቲኦም መንእሰያት ከዓ ኣገዳሲ ይብሎ። ስለዚ ክጠቕመኩም ተስፋ ይገብር። ሰሰናየቱም ነርኩም። ባይ።